ሰላም፣ ከመይ ትኾኑ? ደሓን ዶ ኣለኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። እሺ። ከምኡ እውን ዞባ ደቡብ ራያ ብሃፀይ ዮሃንስ ዝነበረት ትግራይ ኣረክቡና እንዳበሉ እዮም። ብሃፀይ ዮሃንስ ዝነበረት ትግራይ ታረክቡና። ብሃፀይ ዮሃንስ እንደይ ነብራ? 80 ስኩዌር ሜትር ነብራ ትግራይ። 80 ስኩዌር ሜትር። ከምኡ እውን ንዓኹም ከህድሱን ከዘናግዑን ዝኽእሉ ቪድዮታት ተዘጋጅዮም እኒአው። እዚኣ ንኹሉ ግዜ ናጾም ዝኾነት ነፍሲ። ኣታ ሃፒ ዓርከይ፣ ንሽወድ ኣለና ኮይና። ልዕሊ ማንም ሲ ንሕና እኮ ነፍስና እኮ ነኽብር ኔና። ረጎድቲ ኮይና ሃፒ። ይደወልላ ቆይ ለጀለስ። ሄሎ። እንታይ ትገብር ኣለኻ ኣታ? ስምዒታዊ ንዘይምዃኑ ክውክል እየ። ግንሲ ጨጉሪ ሃፍቱ እዩ። ሃፍቱ ዓርኪ መጠካ ኣለኻ ንወዲ ማለት እዩ። እናንተ ናትሽ ስማ፣ ስማ፣ ስማ። እንዴት ነህ ወዳጄ፣ የቁርጥ ቀን ጓዴ፣ ሲኖረኝ ማልከዳ፣ ሲኖር ማከዳይ፣ ችግሬ ችግሬ፣ ምስጢሬ ምስጢሬ፣ እንዴት ነህ አበዳሪ ተስፍዬ ወዳጄ። እሺ፣ እዚኦምን ካልኦትን ክንርኢ ኢና። ሰናይ ምክትታል። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳበልኩ ነዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ነቲ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪድዮ ብለህ ለቀቅ። እሺ፣ ናይ ሎሚ ኣቦ። ኣዲ። ወይ ባቤ። ሓጎስ ዝበካው ሽማግለ ሰዲዱ። ሓጎስ ምን ባቤ? ፊል ኣቦ። ተሓጒሳ። ታማይካዮ። ታይማልካዮ። ታይማ ኩለ ደሊኺ። የኾነ ኢላኻ ጅባኻ ይርእስኻ ይበላሕስ ነቶም ራስታታት እኳ ይኸውም ኢለያቲ። ፊል ኣቦ ባቤ። ኣትወ ነቲ በካው። ኣታ ባቤ፣ ለምን ድኻ መተምርዒ ደሊኻ? ንወዲ ዘርኡ። ወዲ ዘርኡ። ተጋግበሊ። ነግረክኛ ኾነ። ኣንቺን ክሓዝያ፣ እታ ወርቀይ ታጥፍያ። ከይተጥፍእያ። ኣብ መንገዲ ለክ ከይትወድቀኪ። ተጠንቀቂ ሓዝያ። ኣይመስለክን? ተዘይኮይኑ የለን ወዲ ዘርኡ ገብሪኤል ዮሃንስ። እስቲ ቤተሰብ እንዳቐጸልና ሓሳብኩም ኣብ ኮመንት እንዳቐመጥኩም። ሙሉዬ፣ እሺ። መን እያ? መን እያ? ቡዳ ድዩ ሒዝዎ? መን እዩ ሙሉ? የዋ፣ የዋ፣ ዓትዓቲሮም ነታዕታሰው ያለ እንዲ ዋ። ኣታ ውጻእ ኮይዛ። የ ሙሉዬ፣ ሙሉዬ፣ ሙሉዬ። ሙሉዬ፣ ሙሉዬ። መን እዩ ሙሉ? ውጻእ። ውጻእ ታ። ኣወደ ዕዲት ከርእየካ እየ፣ ዋይ። ናብ ወዲ ተመሊሱ። ዋይ፣ ወዲ ዕብዲት፣ ሙሉ እኮ ደያ። ኣታ እሞ እንታይ ፈሊጠልካ እኒኻ? ዋይ፣ እንታይ ዲኻ ኾንካ ዘይትፈልጥ? ኣይፈለጥኩን። ኣይፈልጥን እዩ ወረ ዝብል። እንታይ ጌርካ እሱ? ኣነ ኣይትረድእንን ኢልዋ። ኣነ ኣይትረድእንን። እንታይ ኣነ ኣይትረድእንን? እንታይ? እስቲ እንዳቐጸልና ቤተሰብ ሓሳብኩም ኣብ ኮመንት እንዳቐመጥኩም። ጀለሰ ብድር ሲፈልግ፣ ዝገብሮም ነገራት ብዙሓት እዮም። ተራእዩኒ። ተስፍዬ፣ ተስፍዬ፣ ስማ፣ ኪድ እናንተ ናትሽ፣ ስማ፣ ስማ፣ ስማ። እንዴት ነህ ወዳጄ፣ የቁርጥ ቀን ጓዴ፣ ሲኖረኝ ማልከዳ፣ ሲኖር ማከዳይ፣ ችግሬ ችግሬ፣ ምስጢሬ ምስጢሬ፣ እንዴት ነህ አበዳሪ ችግሬ ችግሬ። ምን ብድር ፈልገህ ነው? ምንድን ነው የምትለኝ? ተስፍዬ፣ ስማማስ፣ እንዴት ረሳሃለሁ ቀኝም ግራም እጄ፣ አንተን ያለኝ የቁርጥ ቀን ጓዴ ተስፍዬ ወዳጄ። የምን ግራ ቀኝ ነው? ምን የፈለግከውን ቀጥታ አትናገርም እንዴ? ስማ ተስፍዬ፣ ስማማስ፣ ከፈጣሪ በታች አንተን ያለኝ፣ እባክህ ተስፍዬ ሁለት ፍሬ ስጠኝ። እቺ ቆንጆ ነው። እስቲ ሌላ ግጠም። ሌላ ግጠም። አዎ። ስማ፣ ስማማስ፣ በሰሜን ፀሐይ ወጥቶ በደቡብ ሲገባ፣ ሁለት ፍሬ ስጠኝ ወደ ቤት ልግባ። ግቢ አንቺ በጣም። ተስፍዬ የኔ አባት። ባይዘወይ ደስ በሃሊ ኣለማምና እዩ። ቅመም ዘለዎ ይሕሽ። ካብ ብደረቑ መጺኻ ምልማን፣ ያው ምልማን ተመራጺ እኳ ተዘይኮነ፣ ግን ብኸምዚ ዓይነት ኣለማምና ቢያንስ ልቡ ኣተርክስ ሃለሰስ ኣቢልካ ክትልምን ከላ ዝሕሸ እዩ። ተመራጺ እኳ ተዘይኮነ፣ ኣይመስለኩምን ቤተሰብ? እስቲ እንዳቐጸልና ሓሳብኩም ኣብ ኮመንት እንዳቐመጥኩም። እስከዚኣ እኒኣ ንተኻራይን ኣካራይን ትምልከት ቪድዮ ሪእኩም ክምለስ እሞ ያው ሓሊፍ ሓሊፍ ኮሜንት ንተኻራይን ኣካራይን፣ እሺ። እዛ ከይትኸዱ። ኣለና። ቪዲዮ ነው የማደርገው። ሽንት እስኪ ሃይላንድ ተመልከት። ይህም ሽንት ነው፣ ይህም ሽንት ነው። ሽንቲ ድዩ እዚ? ሽንቲ ቤት የለን ድዩ ኣብቲ ግቢ? ያው እዛ ቪድዮ እዛ ዝረኣኹማ ትመስል ካብኡ ከዓ ሰለስተ ግዜ ኮፒ ሊንክ እና ሪፖስት ምግባር ከይትርስዑ። እንታይ ነው ኮሜንት? ጠጅ ከይኸውን። እሺ። ሞክሩ። ጠጅ ከይኸውን። እቲ ብጫ ፌስታል ከዓ ካካ ከይኸውን። ካብኡ ከዓስ ኣደራድሩ ደስ ክብል ልምዲ ዘለዎ እዩ ዝመስል። ኣብ ላቶ ገዛ ከምኡ ኢሉ ይገብር ነይሩ ማለት እዩ። እሞ ዋላ እዚ ሽንቱ ደፊእኺ እቲ ሃይላንድ ሽትዮ። ናይ ገዛ ኽራይ ይኽእል። ይኽእል እዩ። ንሽንቲ ቤት ኢሉ ድዩ ተኻሪቡ? እዩ ዝመስል። እዩ ዝመስል። ኣደል ቤተሰብ። ቤንዚን ከም ዝኸረ ሰሚዑ እኮ። ከከፋፍሎ እዩ። ግን ናይ ሽንቲ ነጋዴ ድዩ ዝወዲ? ባይዘ ኮመንት ትጽሕፉ ሰባት ማርያም ብጣዕሚ ኢኹም ተዝናኒኒ፣ ብጣዕሚ ማለት እዩ። ይመችኹም። እስቲ ቤተሰብ እንዳቐጸልና ሓሳብኩም ለ ኮመንት እንዳቐመጥኩም። ቶርማስ ኤድስ። ወዲ ኣቤት ናይ ሎሚ ነው ቆልዑ ክመጭቁ ክመጭቁሩ ክነቑሐ። ብጣዕሚ ንቑሓት። ኣንታ ስማዕ ዶ ወደይስ እንታይ ኢሉ ሓቲ መሲልካ? እወ እንታይ? መብራህቲ መን ፈጢሩ ልቺ መን ፈጢርዋ ኢሉኒ። ኦነ ዝቐልል ሕቶ ኢኹም ጠፊእኩም። ዋ ዋ ዋ ዋ ትፈልጦ ዲኻ? እወ። መን ድዩ? ቶርማስ ኤድስ። ዋ። ኣይ እስቲ እንዳቐጸልና ለመጀመርያ ግዜ መኪና ስትይዝ ኣቤት ኣቤት ትገብሮ ተራእየኒ ተራእየኒ ትገብሮ ነገር። ናብ ጓል ኢኻ ትድውል ትኾን። ፍሉጥ እዩ እዚ። ወዲ ኣልዒልዎ። ሄሎ ማን? ኣረ ሄሎ። ነዳጅ ትረግጽ ኣለኻ። እየነዳው ስለሆንኩ ነው፣ መልሼ እደውላለሁ። እሺ። በዓለገ፣ ነውራም በዓለገ። ከማኻ ዝቐልድ የለን፣ እ? ከማኻ ዝቐልድ የለን። ደዊልካ ባዕልኻስ፣ መኪና ሒዘ እኒሆ ትብል። ሮይለይ፣ ሮይለይ ኔትወርክ፣ ሮይል ውስጥ ቤተሰብ። እስቲ እንዳቐጸልና ሓሳብኩም ሎ ኮመንት ተቐምጡ ናይዚ። ንዓርክኻ ሽምግልና ትልእኽ ተለኻ። ኣያ፣ ከመይ ውዒሎም? እግዚኣብሔር ይመስገን ዝወደይ። ንዓ፣ እቶ፣ እቶ ንዓ ኣብዚ ክፍል። ኣይ፣ ኣይ ይብሊ፣ መጀመርያ ማ ዘምጽእኒ ጉዳይ ክናገር እኒኤኒ። ብዛዕባ እንታይ? ተናገር። ናይ ሰላም ድዩ? እምባ ክትኾነና፣ ካብ ናይ መድፍዕ ቁምቡላ መሐብኢ፣ ሰውሒ ክትኾንና፣ ሰንበት ሰንበት ኩዕሾ መጫወቲ፣ ጓልኹም ንዓርከይ፣ ኣብ ችግር ሰዓት ካልኣይ ችግር ንኽትኾኖ፣ ትፍንዳተ ቁመኑ ረማስ ንኽትገብሮ፣ እቲ ሙሉእ ጨጉሩ ድማ መላጥ ንኽትገብሮ፣ ጓልኹም ንኽትሆና ብትሕትና ንጥይቕ። እህ፣ ሽምግልና ድዩ ኾን ኣሎ? እሞ ዝወደይ ሽምግልና ሓሙሽተ ሽዱሽተ ሰብ እዩ ዝለኣኽ ነይሩ። ንስኻ ግን በይንኻ ሰዲድካኒ፣ እንታይ እዩ ኮይኑ? ኣያ፣ ንኹለን ደቅኹም ከይኮነ ኢልናኩም፣ ንሓንቲ ጓልኩም ኮይና፣ ሓንቲ ጓልኩም ድማ ሓደ ሰብ ይመጻ። እታ መተካውለኹም ኣይተካውደይ። ዎ፣ ቆልዓ ካብ ሱር ሓያል ኢኻ እኒኤኻዋ። እሞሲ፣ ነታ ጓለይ ጽባሕ ንጎስ ብምንታይ እዩ ከመሓድራ? ቋም ሃፍቱስ እንታይ እዩ? እንታይ እዩ ቋም ሃፍቱ? ጥዕና እኒኤዋ። ጥዕና እኒኤዎ እዩ። ንስኻ ዝጓልኩም ምስ ወሰዳ ጥዕንኡ ክስእን እዩ፣ ፍሉጥ እዩ። ዋ፣ እሞ ዕዲ እንታይ ድያ እኒኣ? ምስ በዓልቲ ገዛይ፣ ምስ ጓለይ፣ ተረዳዲእና መልሲ ቀጻሊ ክንነግረኩም እምበይ ዝወደይ። ኣያ ተኾነ ንክብሩ ኢለ መጺኦኩም እምበይ ዓርከይ ንጓልኩም ሸቢዕዋ እዩ። እንታይ ሸቢዓ? ኣጥፊዋ። በዓለገ፣ ነውራም በዓለገ። ተወዲኡ እቲ ነገር። ይሕሽልካ ፌንት ምንቃል። ኣብ ውድእ ነገር ይመጽዩ። መሕዘኒ። እስቲ እናቐጸልና። ለዚህ ነው ሰው የማላምነው። እሺ። ወለላይ፣ ደንጉየክ ዶ? ማዕረይ። ደንጉየክ ዶ? መጺኻ? እዎ። ችግር የለን። ሶሪ። እንታይ ኸ፣ ናይ ሰላም ድዩ ሎማዓንቲ ዝደፋእክሉ ዝጸውዕክኒ? ስጦታ እንደ ገዚእኻ? ላይ ስጦታ? ወይ። ኦ ማይ ጋድ፣ እንታይ ኣምጺኽኒ? እንታይ እዩ? ይከፈት፣ እንታይ እዩ? ይከፈት፣ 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 ይከፈት። እንታይ ይኾን ቤተሰብ? ፕላምፕሌት? ፕላምፕሌት። ትረጉድ። ጥርኻ ወለላይ? እዚኣ ክፍእቲ ቤተሰብ። እ? ሰብኣይ ካሊእ እዩ ተጸብዩ። ከብዲ ቆሪጽክዮ። እስቲ እንዳቐጸልና ቤተሰብ። ወይኔ፣ የማንም ማጫወቻ ልሁን። እንታይ እዮም ገይሮምካ? ኧረ አጅሬው፣ ኧረ አጅሬው፣ ኧረ እስካሁን የኔ ዩኒፎርም እንደለበሰ። አ? ኧረ እኛ ኬጂ ስር እያለን እኮ አንተ ስምንተኛ ክፍል እኮ ነው የነበርክ። እና? አሁን አንተ 10ኛ ክፍል ስትሆን እኔ 11 ገባሁ። እንዲሁ መደጋገም አይሰለችም? ለአንተ አትዘን፣ እሺ፣ ለአንተ አትዘን። እንዲሁ ለቤተሰብ ምኑ እንቅልፍ እንደመጣብኝ። ወይኔ ሰነፍ ዲኹምካ ትምህርትኻ? እየመጣ ማንም ህፃን መጫወቻ አሉ። ኧረ ፈጣሪ ውሸት ነው በለኝ። ኧረ ፈጣሪ ውሸት ነው በለኝ። ይሄን ዩኒፎርም እስከሆን አምስተኛ ዓመት ለበስኩ። ይኸው እኛ እኮ 12 ገባን፣ አንተ 10 እስከሆን። ይሄ ድንጋይ ይታያል። ይሄ ድንጋይ ቢማር አንተን አልፎ 12ኛ ክፍል ይገባል። ምኑ ማይ መጣብኝ። ኩዕዲ። ከትምህርቱ በላይ አንተን ያስቸገርክኝ። አንተ ደህና ተማሪ ነበርክ። ከዚህ የ10ኛ ክፍል መዥገር ድንጋይ ደነዝ ጋር ምንድን ነው ያጋጨህ? ኦፊስ ድዮም ከይዶም እዮም? ደበደበኝ። ተደባድባ አንተ? አዎ ጋሼ፣ እኔ ደግሞ የደበደብኩት ደግሞ በወጣው በገባው ቁጥር የአእምሮዬን በቃ አእምሮዬን እያበላሸው ነው ልጁ። ሁሌ ደደብ ምናምን እያለ፣ ሁሌ 10ኛ ክፍል ደገምክ እያለ አእምሮዬን እየበጠበጠው ነው። ሌላ ነገር ማሰብ አልቻልኩም። ትምህርት መማር አልቻልኩም ጋሼ። እውነቱን አይደለም? እንኳንም መጣ። 10ኛ ክፍል 10 ጊዜ ደገምክ። ትምህርት ቤቱ ሲቀየር አንተ አትቀየር። 10 ጊዜ? እና እኔ ብቻ ነኝ እንዴት የደገምኩ ጋሽ? ማን ደግሟል? 5 ዓመት ሙሉ ስደግም እኔ ማለት ነው። አንተም ደግማል፣ ሌሎች ዘጠኝ መምህሮችም ደግማችኋል፣ አብራችሁ እያስተማራችሁ። እኛ የደገምነው ሁላችንም እኛ የደገምነው ደሞዝ ተከፈለን ነው። ምርር ኢሉካ። ከምዚኣ እኳ ከባድ እያ፣ ባይዘወይ፣ ከባድ እያ ከምዚኣ። 10 ዓመት 10 ክትመሃር ወዲእኻዮ ዕድሜኻ። እስቲ እንዳቐጸልና። ይሰረቕ ዘሎ ካብ ቦርሳ? ትገብር ኣለኻ ኣታ? እንትን መሰንተር እኮ ይጠፍእ። መሰንተር እኮ ይጠፍእ። ኣብ ናይ የመን፣ ኣብ ናይ መሰንተር ቦርሳ ድዩ? መሰንተር እኮ ይጠፍእ። ኣታ የጾም እኮ ኢና እኒና። ሰሪቅካ ኣለ፣ ሓሽኻ ኣለ፣ ትወጾ ዲኻ? ኣጋጣሚ ኣብኡ ዶ ዝኾን ይነባ። ኦ፣ ኣነ ልዕሊ ዓቐነ እዩ እዚ። ልዕሊ ዓቐነ እዩ። ኽድ ኣብቲ ደገ እኒኣ ዕንቆይት ጎማ ምጸለይ ኽድ። ኽድ፣ ኣታ ተልዓል ኽድ። ኡፍ፣ ከም ጸልኸ እየ ኸዚ። የለይ እኮ እንትን ቆጻሊ እኒኦ። ኣታ ዊደኒ ኣብቲ በሪ። ዋ፣ ኣታ ጨጎራይ ልሕጻት ለኒ። ኣሃ፣ ንኽትወፀሉ ድዩ ደልዩ? የለይ እሞ በርሚል እኒኦ። ኣቤት መጽአ ተግንያ፣ ኣቤት መጽአ ተግንያ። ኣታ ልገብረካ። የለይ ጎማ ሰማያዊ። ኣቤት ሓይዝ መናጥል። እንታዳለኻ እየ ኣነ ነጊረ ለስምዐካ እዩ። የዚ ድዩ ዕንቀዋይ ጎማ ማለት? የዚ ድዩ? ቆጻል እኮ እሱ። እወ፣ እዚ ዕንቀዋይ። ዋረ እሱ ቆጻል እዩ። ሰማያዊ። ኣሉሕ ደቢላትካ፣ እ? እስቲ እንዳቐጸልና ቤተሰብ ሓሳብኩም ኮመንት እንዳቐመጥኩም። ንኸረመ ሰበይ፣ ኣቤት፣ ኣብዚ ንኹሉ ግዜ ናጾም ዝኾነት ነፍሲ። ናጾም ዝኾነት ነፍሲ። ንሽወድ ኣለና ኮይና። ልዕሊ ማንም ሲ ንሕና እኮ ነፍስና እኮ ነኽብር ኔና። ረጎድቲ ኮይና ሃፒ። ዋ፣ ንስኻ እንድዒ እምበይ ድሮ እኮ ኣነ እኮ ምሳኻ ዝስራዕ እኮ ይኾንኩ። ይኾንካይ። ችሪ፣ ዋኔ ክጠምራ እኮ። እንደውም ኣነ ልሞራል ክተሰኪፈ እየ እምበይ፣ ከተማ ከምዚኣ ክተትኸሪ፣ ባህልን ቱሪዝምን ተግኒዮም ክገፉ እዮም። ንምንታይ? ሉሲ ካብ መቃብራ ተላዒላ ኢሎም ናብ ቤተ ምዝክር ድርግም። ዋ! ላበይ ቅድም ቅድም። ቲክቶክ እኮ ቀዳማይ ዋርኒንግ ይሁን ነበረ እኮ ብኣኻ ሰንኪ እኮ እዩ። እንታይ ጌርካ? ዝቐትለካ ኣለኹ ወሲድዎ ሽማግሌ ጣንጡ ንምንታይ ተጋፍዕ ኢሉ። መሰሉ እሞ ንጠይቅ መን ኢና ንረጉድ? ንጠይቅ። ንዓሺ። እንካ። ንዓ ብራዘር። ንዓ፣ ንዓ ብራዘር። መን ኢና ንረጉድ ካብ ክልቴና? ዋ፣ ኣነስ ረጒዳ ይረአየኒለይ። እሺ፣ እሺ፣ መን ኢና ክንቀጥል? ንሕና ችግር የብሉ። 11 ቁፅሪ ዳንጌኻ ትርእያ። እ? ኣታቸ ድማ ቅንጫርኩማ። 11 ቁፅሪ እዩ ዝረአየኒ ዘሎ። ኣነ ዓይላ ከማይ እያ ተራእያትኒ። እስቲ ቤተሰብ፣ ንዓኹም ክንደይ ቁፅሪ ኮይኖም ተራእዮምኩም? እስቲ ሓሳብኩም ኣብ ኮመንት። እሺ፣ ንቐፅል እስቲ። እሺ፣ ተሸፋፈን። ይሕሽ ኢልካ? ኣየምርጥ፣ ኣየምርጥ። ኣቤት፣ ኣቤት። ኣቤት፣ ኣቤት። ናብዚኣ ስራሕ ኣለትኒ። ትማሊ መንግስቲ መግለጺ ኣውጺኡ ሰሚዕኩም ዶ? እወ፣ ሰሚዐዮ እየ፣ ሰሚዐዮ እየ። እሞ ከመይ ደኣ ርኢኹም እቲ ሓሳብ? እቲ መግለጺ ንመንግስቲ እማ እንታይ ትብሎ መሲልካ? እሺ። ኣይትገላለጽ፣ ተሸፋፈን በሎ። ኣይትገላለጽ፣ ተሸፈን። እሺ። እስቲ ንቐጽል። ስምዒታዊ ንዘይምዃኑ ክውክል እየ። ግንሲ ጨጉሪ ሃፍቱ እዩ። እሺ፣ መኩር። ሃፍቱ በዓል ክመጸካ ኢለልካ ንወዲ ማለት እዩ። ኣበይ ደኒ እቲ ሃፍቲ? ኣታ ኣበይ ደኒ? ኣበይ ደኒ? መድኃኒዓለም ጨጓር ቆልዓ ይውልድኻ። ተግኒካ ግን ይብለካ ኣለኹ፣ በረሂወት ክቀታትለካ እየ። ጨጉሪ ብልወስኻ ኣብ ኣካላትካሲ ቅርሺ ሃፍቲ ድዩ እንዳተጸበኻ ነይሩ ብሮ? ሃሙ ድዩ እንዳተጸበኻ ነይሩ? የለን። የለን፣ ዘበሃላሲ የለን። ስራሕ። እሱ እቲ ሓቂ። እስቲ እንዳቐጸልና። እስቲ ቤተሰብ ናብቲ ናይ መወዳእታ መደበይ ክወስደኩም። ንሱ ድማ እንታይ እዩ? ዞባ ደቡብ ራያ ብሃፀይ ዮሃንስ ዝነበረት ትግራይ ኣበይ እኒኣ ይብሉ ኣለውና። እስቲ ሓቢርና ንከታተል፣ ሕፅር ዘለት ቪድዮ እኒኣ። ሃመ ኣብላ ዙርያ መለሻ ንሕና ድምነ የለናኩም ጀነራላት ኣያታትና ብሃፀ ዮሃንስ ዝነበረት ትግራይ ታረኩና። ብሃፀ ዮሃንስ እንደይ ነብራ 80 ስኩዌር ሜትር ነብራ ትግራይ። 80 ስኩዌር ሜትር። ኸዚ ልናሃቲ ትግራይ ኣያታትና ዳረከኹምና ትግራይ ግን 19.5። ስማዕ ጀነራል መዲድ። ኸዚ ልናሃ ትግራይ ትኪት ግንጽላ ብኻ ኣይትምቹ፣ ትነብር ብኻ ኣይትምቹ። እሽላ ሃም ሽጉጥ፣ እሽላ ሃም ዝድበለት፣ ድተዓምጸጸት፣ ድትጎማጸጸት፣ ኣርታዕለ ደይሽየጥ፣ ሽኸት ደይሽየጥ፣ ኣርሆ ደይሽየጥ፣ ና ትግራይ ነበረ ቦታ ደኣ ኣሕልፍኻ። እስኹምሲ ዓፋር ክፈትወልናውኹም ሙሉእ ያሉ ሕዝኹም እዚ ኣርሆ ብምሉ ደዓፋርኹሞም። እንደገና ለለ ኣምሓራ ክፈትየልናውኹም ለለ እዚ ብኣድየን ክፈትየልናውልኹም ለለ ቆቦህኹሞም። ብኣገውለ ካፍልኹምኹሞም። ኣገው ተጋርያና ሃምበሉ እዮ ተጋሪ ይኾንኹም ኢኹሞም። እንታይ ለይ ስራሕኹም ነገራት እነ ንኽእለኩም እና ዳኹን ሃምዚ ሕማቕ ውላድ ደየካ ኣለይ። ኣያሃብኻ ታማ ግበር። ኸዝለ መድሓንታ ኣብ ሓጭር እያ፣ ኣብ ሓጫር እያ። ለሕልፎ መልእኽቲ ነፃ ተቋም ትግራይ TDF ካማንም ፖለቲካ ነፃ ይኹነልና። ፃውዒትና እዩ እዚ። ካማንም ፖለቲካ ነፃ ይኹን። ምስ ማንም ከይትልጠፉ። ትግራይ መኻን የኾነቲ፣ ሓደ ወልዳይ መኸነቲ። ጥራሕ ህወሓት የኾነ ድወለደት። ብዙሕ ፈላጥ እንሆ። ትኽክል፣ ትኽክል፣ ብእውነት ትኽክል። ብዙሕ ጅግና እንሆ። ላመድረኽ መውፅእ ድሰኣነ። ነፃ ተቋም ኮይንኹም ትግራይ ጓስይዋ። መልእኽትና ጀነራላትና እሱ እዩ። ናማንም መልእኽተኛታት ከይትኾኑልና ሃየ ሓደራ። ሁለተኛ እንደገና ለለ ፃውዒትና እንታይ ተወኹኒ? ትግራይ ሃም ትግራይታ እታ ናቀደም ስትረፍ እታ ናቃረባ ግዜ ና 87 ህገ መንግስቲ ዳረከበና ብቁልጡፍ፣ ብቁልጡፍ፣ ብቁልጡፍ ኣረጋግጹልና። ኣረጋግጹልና እዚኣ። ላትክየ ንዋቃዕ የኾነይ። መን ኢታ ድበላ ዓንቶ ብትክየ? ድህዝቡ ብድኽነት ቁምጥ ምጥ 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 ዳበለ ስብኣይ። ተመክሮ ትገኒሱ እያ። ተመክሮ ትገኒሱ ላባ ኣስመራ ክኽየድ። መንገርገር ኣርግ ኮይና ድባዕላ። ሽማግለ ለኣኽ ወዲ ወረደ። እዞም በረኻ እንሆ ኣግብኦም። ኣረዳድኦም። ኣይበዛሕናይ ተጋሩ። ንእስናያና። የለናይ። ሞይትናያና። ደምናያና። ምርዳእ ይፈጠር። ኣብ ሓና ደሕልፎ መልእኽቲ እንደገና ኣነ ባራያ እየ፣ እስኻ ባዓጋመ ኢኻ። እስኻ ባናዚ ክየ ከባቢ ኢኻ፣ እስኻ ባናዚ ክየ ኻያኻ። ኣነ ኸዚ ቀሺ መሰለ እየ ድበሃል። እግረይ ለቀሺ መሰለ እዩ። ርእሰይ ለቀሺ መሰለ እዩ። ኣእዳወይ ለቀሺ መሰለ እዩ። ትግራይ ለከ ኣለውሃ ጀምራ እስካዕ ራማ ድናሃቲ ሓንቲ ትግራይ እያ። ራያ ለ ትግራይ እያ። ምብራቕ ለ ትግራይ እያ። ምዕራብ ለ ትግራይ እያ። ሓንቲ ትግራይ እያ። ኣብ ድልየትና ንንቀሳቐስ፣ ሰላም ፍጠሩልና። ኾነ እንዶ? ትኽክል፣ ብእውነት ብጣዕሚ ትኽክል ዘረባ ተዛሪቡ። ትግራይ ከም ትግራይ በቃ ሕዚ ሰላምን ሰላምን እዩ ዘድልየና። እቲ ዝሓለፈ ዋጋ ተኸፊሉ እዩ። ካልኣይ ንኸፍሎ ዋጋ የለን እና ሰላም ሰላም ብቻ እዩ ዘድልየና። እና ቤተሰብ ናይ ሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ በብዘለኹም ይመችኹም። እዚ ቪድዮ እዚ ተተመቺኩም ሳብስክራይብ ምግባር ኣይትረስዑ። ይመችኹም ደቅኖ።